كابنا لو عند فيديو سلسة تحسوتاتنا بقند نركب مالتي حدا جون بلاك كامل اختي تلاقي ولا مالتي جون بلاك مال اختي موتي ولا اللي يخلو تايلي اللي يخو دهب سنة واويت دهب فاتينغا مالتيو تزاري بالله تملختنا جون بلاك تاي مسل زبل كتسمعيهم قصل بيلو نعلى نصبح مالتيو على تعسرت حدا صاوعيت ناي ابديس ابا زلو تغارو ناي ابي تغارو زلو بخالوت مالتيو صاوعيت سلاماو سلفي غيرو مالو حجب سلاماو سلفي انت ايو علامو ملختو جل سامثينغ زبحال كم زلو خوينو كغبر يبلون ازي واغاز يول سلاماو سلفي يو زبل ولو ازي تعي سلاماو سلفي يو كنسعو لنا ايلو مستزارب ولو نزي تقاومون اللو مالتيو بعد من يوم انت ايو تعلا ما خون زخل مالت انت اي خمص زخل امنت نحنا كمناتنا قمت كنا سفرينا مالتي تمبل سالساي مز غداي استتحزب بزحت غبره ملساس توهو غدايو مزي تتحزي مالتيو نزينا اب مودات نري حنتي زل حساب دما اول سعيدسي حدا دغف مسيلوم كحالو مسيلوم منقرو الله يوم وشطنا غلزل زربا تزاريبس نمنتا يخم إلو زورون حدا نتو غداي زي اب غمر وشطت يوم تزارو سبات الله نچانل زي حدش زخونكم بملؤكم مالتيو سبسكرايب بمغوار جمرو غرم حسوسنا حناص اي ريتوتات زنبولو ساعات بوصيحلو مالتيو سبكو بزح كم اللي يخون لايك غير ليلو غيرات الليله نز ميديا مالتيو بتعمي قن لي رادي اتخله سلام شدن اب سراحه عوتنا سالطوني من يلكا موداتا معباده اي اي طفات عالم مخانو كنغركا يدلي لايك غيرات الليله مالتيو بزعباز غداي زي نويح بروجرام وسيدك سرح لي مالتيو جنة تخله 8/19 كنملسوينا ايب كنملسوينا ايب بحالنيو كنملسوينا ايو زبحال كنملسوينا ايو زبحال اشي كمنا حساب مالتيو ما الك حزارو زلخا ايو سلازي اتقالات بزحات كم تزودو سحتات مالتي معاتهم زلو تغرينيا اي زاربي خاتبل قصخا قرب امحارنيا اغويدلكا الله مالت اغويدلكا الله حجي دما ناب انجليش اتيخا الله اندعي اند كيو اند كيو اي what did that I can't get مالت clear ايكون لينج اب تغرينيا حال اشي لي صقم علكا ويم حرنيا قال وا انفلونس اي غبرن زي كونه معات انفلونس يزل بايزو يم حرنيا كزارب انا تلخو ناتي امارنيا مالتيو ازيو فلطيو مالت لهجو ناي تغرينيا مخانو بزح بلند دايكونن كمتم زخولو بزح يكلنيه قدم دحنا نيره دحر توسن اوان كن اب مور اب يونيفرسيتي اوف سامثينغ فوكس مسغور كنا اب امهاريك كزارب كا مالتيو تتغرينياون بخم متن ناسانكو اخيده نيره حج خا ابزي سلستوافركو يطرح بدنبي اتوكير زارب زلخو مالتيو كم حيشو صعر غبري ليتي ينبول اي مالتي بقانقاي مسلاتات يصنعي بهيلات غلفليطات مالتيو ندابرتا خو اكخيدي ويلا من لما عند غداي ملئت كاب جون بلاك تاي تلاخكم من اسيات بفلاين من اسيات بلاكينو قال سولس قالت أسرت ربعته ناب جون بلاك هولاند خيدة نير خرخ بايلة خريئة خيدة خواص خيدة حنت مال أختي سلا ذهبا نخا أبزي لايف أبزي ميديا وزئة هامل أختي نحضر سلا ذغنت كبس حيلة نزئة نساخ أنت إزبل زولو دكي من إساعد في لكم كلهم محواتي من إساعد دكي تمهارو جنزب حازو تمرعوا ولادو زرقهم يبزح يلكم قالسم تخوني لكم هذا ما عطف عواتي لكم عواتي مريحنة مسترخبة قالسي عواتي لكم تخكل هذا نفسكم ما تعشوا زمفاتي تمهاري لكم على ما زعمل أختزي أخاني نخلكم من إسيادك كأن زي حضرنا تفعني أبسحلكم على جباهم كأشياء أدلكم أتصوي لكم على جباهم قرم عجفت زربات جباهم قل تبل قدايا وسيدوا زلوا مالتيو ككم دليت يخترقوا مع زغل تقول لن opportunity كافتا زربا زوسد الله
اتا حماق نايت بارت نايت زربا كوسد زدل سبلو جون بلاك بزح مخيرلو تمهارو اصنعو غنزب حازو كل نجر غوريلو لو مالتي حجي ام نايت مالي فيديو نوح زبله كمزي زربا تزاريبه سو انا كندي يعدمي نخندي يعدمي كمكر خيل إلكا تحاسيبكا أنا ويل سالسا خباب اللخو مالتيو سلازي نتحت سالسا زولو كمخروم زخيلون انت زي كونس ني 10 عامت لمد حيزه تعيسرا زولو قدمي زولو مالتيو ولا كم لمد نقصرو انا بصبوق غيرا هيوت شلي انجلتع سلازبلتنا مالت كاب قلع جميرو 3 سنه لمد خلوني خيل جن كمكر انتلخا ناي قدن شياب كتكون تصبيت هيكبر اتتخكلنيا مخري اب ساعته ندحرد اخوينو امونه تتخكلنيا ديليفر كغبرو زخيل سب ندحرد ابوصيحو مسمعن زي مسمعن ناتو حلافنت يو نمنتاي ولدنا خمخر خلو مخرو امبن تبله مكرا يمكرو يمزلو سلازي تمخرو امبتيلكا مخر حاوكا بدو كاون زولخا تيودق كاتلخا احد سمع زغبا مالتيو ختنا اسو يبلكا مالتيو كم مخري صبو مخريو تمهارو تمرتهم نعلم سي فلطتا منزعوا فلطتا منزعيا يلو فؤاد مالتي نعلم فلطتا منزعيا يبلو كخرتلو فؤاد علامينا بهاي سكول دراما مالتي سلازي فلطتا منزعوا حابتك كلكم كلو ገንዘብ حازو قال مالت حدا سب ካብ ጥፋቱን ከመخرካ ይኽእል እዩ ካብ ስሕተቱን ክርመካ ይኽእል እዩ ሓደ ሰብኣይ እንታይ ክብል ሰሚዕዮ ብጣዕሚ ኣዝዩ ፍሉጥ ተዛራቢ እዩ ማለት እዩ ብዛዕባ ናይ ሓዳር ናይ ካልኦት ሞቲቬሽናል እዩ ሓዳሩ ግን ኣይካየድን ፈትሒ እዩ ሕጂ ታይሎሞ ንስኻ ሓዳር ዘይብልካ ንባዕልኻ እንሃለኻሲ ንምንታይ ንሓዳር ዘለዎም ሰባት ተማኽር ኣለኻ ይብልዎሞ ዶክተር ወዳጀነህ ማረን ይዝባል ባይዞት ሰብኣይ ምኽርሲ ካብ ጽቡቕ ነገር ጥራሕ ይኮነ ዝምንጩ ከምታ ኣነ ሓዳር ዘይብለይ ከይትኾን ኢልካሲ ምክር ኢሉ ማለት እዚስ ከመይ ዝኣመሰለ ዘረባ ምዃኑን ዋዕሪ ድሓር ይተረዲእኒ ካብ ጥፋኣተይ እውን ኢልካ ክምክር ስለ ዝኽእል ካብ ውድቀተይሲ ከይትወድቁ ኢሉ እንተመኺርካ ሰብስ ምኽሪ እዩ ማለት እዩ ጽቡቕ ምኽሪ ኢኻሊ ኢኹ ዘሎ እዚ ኸኣ ናብቲ ናቱ ይወሲድዎ ዘሎ ማለት እዩ ኣዲልኩም ዕፀው ኢልኩም ኣሎ ኢላት ተማሃሩ ፕሬዝደንት ሲያሳ ፈቂ ባጋ ታናይ ሻዕብያ ውሽጢ ተኸቲቦ እዩ ዘሎ ጀምላክ ገንዘብ ጎሩ ሓዳር ጎሩ ተማሃሩ هو جبهم كان تايلاتكم الله هو بلعتنيا مخانو قتيمومي بعد حافظ دمو بعد زاب امريكا زلو اشكيلو موندي اشكيلو موكي كله تربي وي زروبو كم زي مخانو كم استنصاوتلو كباي تمهارو لكم كباي تمهارو يبلوكم الله جون بلاك ስለዚህ تصرفوهم توارو دوخيم درو جميرو مغلو هو جميرو مغلو بلعتنيا دام كل سن يسفط ما قديمو ስለዚህ ማለት መዋጾ ይፍጠረልካ ዳታኸን ካዚ ወልካ እግረ መንገድ ኻሲ ሕጆብ ይሰብ ዝግመት ማለት እዩ ሰናይካ ዝደለ እንድሕር ኮይኑ ታመኽረ ጥራሕ ታመኽረ ተቀቢልካ ያጽብቕ እዩ እንድሕር ሒዝዋ ኮይኑ ታመኽረናት ካ እንድሕር ኮይና ከምኣ ትመክር ተኮይንካ መዋጾ ይፍጠረሉ ኣይበልካ ታይ ዘርኤ ካዚ ቃልስ እንዲዩ ኣብታ ቃልስ ኸኣ ሓሳብ ናይ ምጥዋይ ሎጂክ ናይ ምጥዋይ ናይ ሽፍት ናይ ምግባር ናብ ፋላሲ ናይ ምቕያር ፕሪሚስ መጀመርያ መበገሱ ትክክል ኮሚልካ እንድሕር ተዛሪብካ ኤክስፔክት ዝግበር ነገር ኣሎ ክወፀይ ትደለኒ ኻ ግን ምኽሩ ትደለኒ ኣምነት ኮውን ትኽእል ኢኻ ንበል እሞ ትምኽሩ ክሳብ ክንዲ ዝኣክል ተሰሚዕካ እንድሕር ሕሊፍካዮ መዋፅኦ ናቱ ክሳብ ክንዲ ዝኣክል ተሰሚዕካሲ ክትምንየሉ ነይርካ ግን ሓሶት እዩ ዞም ከምዚ ዝበሉ መታለልቲ ሕጂ ምእንታን ከምዚ እዩ ፀላ እየፈታውዮ ወዘት ሳምቲንግ ዝብል ዝኾነ ዘረባ ይወስዱሞ ኤጌንስት እቲ ስታንዳርድ ትሩዝ ኣይኮነን ዘወራድርዋ ምስ መን እዩ ምስቲ ናይ ባዕሎም ዘሎ ነቲ ናይ ባዕሎም ዘሎ ሎጂክ ምእንታን ግጥዕሞም ነቲ ዘረባ ናብኦም ዝወስድዎ ማለት እዩ ስዛስዋይ ናብኡ ወሲድዎ ተፀገሙን ንሱ እዩ ማለት እዩ ነገረኩም ከለኹ ኣቕልለ ቢለ ናይቲ ዘረባ ንሱ እዩ ሰልጠነ ግርማይ ከዓ ክውስኸሉ እዩ ነቲ ዘረባ ማለት እዩ جملك من سياسة حلفة ملفتي تعبتينك نفعتي بسيط تايو صراحتنا كل جزء كن بسهم قبنا جامنا نقبر زي كل تاو حلفة نتعلمنا مالتي كم جد تعبتينك تقبروا زي نايك هالسي بحري كل جزء الشعبية إحنا بنتنا نخصهم ألمتي بصوتهم زيا الشعبية نخصهم كسيا داخل السجان أنا خيت مثلا كنت تنقل حمزة حج جرات ولا حلفة نتاتوس يا زلا تعبتينك حلفة نتناخذ واسع قد تاخذون مالتي تعمي شوبو
كل جزء انتاش متكبروا كلهم كاسهم تقوطع زورو تمرتهم تمهارو أي تحمقوا جلز بيجو حتى يرو جملك درجة وان نيموسو جزء داخل الناس غيزلو زناو حنز بزحن جزء ودي ويو بيشم تبع أنت كن وازو أي سن كم زبال ويدما شوي يسري فتح مالتي لكن نتي متكلون تعلمي تأثير له زلوا هم تم جبان زجورو جبان جيرو كان تأثير زلوا نتأمل له نفتحي خاء قليل يكون قرم سلازي نقفا برس زينا دبلوماسي أبو أمبر لو ألاو بايتو السودان جنرال عبد الفتاح البرهان أسمر آتيو لو مع 10 حملة كلتا شحن شديستان أبو أمبر لو ألاو بايتو السودان مرح سراويت منقسن جنرال عبد الفتاح البرهان ناي سرح مبصح نمفتسام ناي منتاي سرح أسمر آتيو جنرال عبد الفتاح ناوزي آتيو معروف ونفرت أسمر بزوص حلو بريزيدانت إسياس أفورقي بكبز بلسنا سرعة تقبلوه قلتي أم وقنات بزعب حفشاو معبالتات السودان زوانان أهقرنان كزوتي تسويتي قبر حبيرنا كم يقرنا نابدلها متحجناكم كبنا أتوئي وكاتا أخيبا مالتي وطوطي أنا وطوطو انت فاردو أين التحارديو البرهان مسي سياسة تراخيبا مسي نالت البرهان كبخندو زي أكلون تايز بحال أيكون يرجن بتحجز له استراتيجية دحر كوينو بزعواينا اللي معتهم كزارو development of the war يم كزارو زخول بزعواتي نايت وق قصالنت اليوم زوقع زلو زيت عنوت مالتي تعنوت السودان عباي نيرا بتاع عباي زحيلت عاد نيرا كلتا خوينا ابتا حنتي نبينا مليسا كلتا نتكون حجون كمو قطيموا مالتي سو عبيت زبهالو تاريخات احنا كاب نولد مبل 54 عدتات هاجرات افريقيا انا نفلط ديرنا مالتي 55 بصحنا بسنك السودان مالتيو ويل كالوت ونكم انا بلا خمص اخونا مالتيو مبزحتن زي كولونيال بوردر حيزن تطايش اغلي نيران مالتيو ريبوردر تغبر بزح دحراي جن معات مالتي سلازي حجون افريقيا كفطر يخليو ويل ايجيان يوروبن توواردس انتجريشن كخدا خلوا افريقيا دما توواردس سيسيشن ويكا توواردس مغنصالين زبزح زلوا مالتي سو كومزي تكايدانا ايو توم كومزي ولو مرحت خا نزي اقلاطفت ويكا كاتاليست سيوم مالتي مالت تراغاغي حمنبر عبي مريت مونان زبحال نجر أوروباويان أقدمهم صريحهم له يونايتد كينغدم هلو يوكي أمريكا يونايتد ستيتس هلوهم رديهم نديهم أوروبا بخاليون يونايتد يوروبيان يونيون هلوهم نحن هون أفريكان يونيون لنا كم شوم مالتي جن يونايتد زي كون الزجبر كاسي صويلو إن أكتيف زخون بوليسيات بموضع أما ودعتها زي زي كونوا صويلهم بورج أمات ككند جلو زخون قميش زي تاخدون السلطان بمشوامي سليبر جيروم ناب أخيبا زموصو سبات بمقباريو سلطانون قلمو لي إزم حادر مالتو زي بروبليم كاريزما قلز بحال نقر قدايا ما يكونن كم راحتو قدايا ما يكونن أخيبا قلق بحال كلون يعد وكيلات قلم مخانو بك منم سبيه يقر واللهم يموصو كم زم بحال قداف قال سامتينغ زنورو تريقوم اللهم چحمام كم بيزغوري انباز بايزوي نوحي چحما وزتاتهم مستعش اللهم قلم قجيف نصون ويحيم قال ننبعال نايتهم ناي قدم زنورو عمصتن ديكتاتوراتن كونيهم زمسلو اسياسونكم يخندو بو زخد كورتو خدان قال دمسل اللهم زخونه ساريان كدان اسفيهم يسرحو ات مسفاي اتقله اتي كوب زغبر غديفهم ات كوب زي غبر كوب غيرهم تخدان كوبي غورو ايس اوكي صقم يبلين ستايليو ندحر انا كيم جونغ ندحر كوب تغيرو كوم زبله معبالو كو زي مسات لي استغددسي او عدان كغله غبره زيوم يلون تداهيلهم يوم مالت سلازي بصحه غبره عودت غبره مرحه اي مرحه الحانت لوط يقول اسكي ابزي موتو زبل امحرኛ ያለ نسمع እነቲ በቃል የሚለውን መሪ ቃልን መሰረት ያደረገ መላ ህዝባችን አንቀሳቅሰን ለዓለምና ለፌደራል መንግስት ድምጻችን እናሰማበት ነው። ሁለተኛ ፕሪቶሪያ ስምምነቱን መሰረት ተደርጎ ይሄ ትልቅ ተስፋ የተደረገበት ስምምነት ወደ መሬት እንዲወርድ ይሄን የሚያደነቅፉ ኃይሎች ደግሞ የማህበረሰብ ዓለም የፌደራል መንግስትም ተገቢው ክትትልና እርምጃ እንዲወስድ ለመጠየቅ ሶስተኛ ይህ ከዓለም አቀፍ አገራዊ ህጎች የሚጻረር አዋጅን በማጽደቅ ወጣቶችን በአፈሳና እንዲሁም ወደ አላስፈላጊ ጦርነት የማገደ ያለ ኃይል ይሄንን ደግሞ ስርዓት እንዲይዝና ወጣቶቻችን አልሚዎች ገንቢዎች አገር አሻጋሪዎች እንጂ ዓላማው ባልታወቀ ጦርነት ሄደው የሚረግፉበትና
ቁም ስቅላቸው የሚያዩበት ምክንያት ሊኖር ስለማይችል በእነዚህ ሶስት ምክንያቶች እነዚህ መሰረት ተደርጎ ሰልፉን ይካሄዳል ማለት ነው። አዲስ አበባ ግረም ሕጂ ከም ሰልፊ ከም ተቃውሞታት ዝቃወሞም ቶም ንሳቶም ዝብልዎም ዘሎ ዝድግፎም ሓሳባት ኣለዉ ንኣብነት ዲሁማናይዝ ዝገብር ሕጊ ክወፅ የብሉን ክተርፍ እዩ ዘለዎ ዋላ ብሹም ምክልኻል ብዝኾነ ማለት እዩ ብሹም ምክልኻል ንምንታይ ኢኹም ኢለ ነዊሕ ክኸውን እዩ ካሊእ መዓልቲ ፕሮግራም ክሰርሓሉ እየ ዌል ፒሲሚስቲክ ነዘይ ምዃኑ እውን ሊትል ቢት ሪዘርቭድ ክኾነሉ ዝግባአኒ ጉዳይ ስለ ዝኾነ ማለት እዩ ሌት ሚ ቢ ኦፕቲሚስት ክኸውን ፍቐዱለይ ማለት እዩ ጽቡቕ ዝሓስብ ማለት እዩ ንዓደይሲ ጽቡቕ ሳምቲንግ ረህዋ ይጽበያ ኢለ ዝሓስብ እምበር ብዙሓት ነገራት ኣንቢበ ማለት እዩ ኣብ ዝተወሰኑ መዓልትታት ሶ ካይዳታትና ጽቡቕ ኮይኖም ኣይረኸብክዎም ንኣብነት ማለት እዩ ከም ህዝቢ ሓደ ከም መራሕትና ክልተ ብጠቕላላ ከዓ ከም ኣብ ሓደ ማስ ሚድያ ዝነጥፍ ማስ ማለት ህዝቢ ማለት እዩ ሚድያ ከዓ ሚድየም እዩ ኣብ ናይ ህዝቢ ሚድየም ወይ ከዓ ሶሻል ሚድያ ዝነጥፉ ሰባት ዝረኣኽዎም ማለት እዩ ሲልካ ወራስዑና ጋዜጠኛ ኮይንካ ዝተዋበካ ፕሮግራም ምስራሕ ብዘይ ዝኾነ ክሪቲክ ብዘይ ዝኾነ ህየሳ ብዘይ ዝኾነ ኾን ግምገማ ሓበሬታ ስኢሉ ብዝተወዝዕሉ መጠን እንዳቕረብካ እሞ ከዓ ይረብሕ ይጠቅም ገለ ተብሎ ነገር ዘየለ ምስ ስነ ልቡና ምስ ኣብ ግምት ውሽጢ ዘየእተወ ትራውማ ውሽጢ ግምት ዘየእቱ ነገራት ዘቕርቡ እዚኦም ኩሎም ተሓዋዊሶም ነቲ ናትና ዘሎ ፀገም ሕጊ ካብ ሕጊ ኣልባነት እውን ከይዱ ዲሁማናይዝ ዝገብር ሕጊ ንሰባት እዚ ከም ሰባት ክቕፅሉ ዘይገብር ምስ ሰብኣዊ መሰላት ደቂ ሰባት ዝፃረር ሕጊ እንድሕር ዳ ወፅዩ ክትቃወሞ እዩ ዘለካ ብዝኾነ ይኹን መለክዕ ሓቂ ክኸውን ኣይክእልን ባይዘወይ ብዝኾነ ይኹን መለክዕ ማለት እዩ ኣነ ናተይ ሓደ ፍልስፍና ናይ ህይወተይ እንታይ እዩ ሓቂ ሪላቲቭ እዩ ፕራግማቲክ እዩ ሳምቲንግ እዩ ኣብሶሉት እዩ ይፈልጥ እየ ግን ኩሒልካዮ ይኩሓልካዮ ሓቂ ሓሶት ኣይከውንን እዩ ሓሶት ከዓ ተኳሒላ ተሳኢላ ተተፈሸለት ተተኳሓለት ተተሸለመት ሓቂ ክትከውን ኣይትኽእልን እያ ሓንቲ ስታንዳርድ ኣላ ዛት ዘትሩዝ ንኹላህና ተስማዕማዕና ማለት እዩ ኣብዚ ሕጂ ሰዓት ከምዚ ዓይነት ሕጊ ኣብ ልዕሊ ትግራይ ክወፅእ ኣይግባእን ዝኾነ ይኹን ኣካል ኣብ ትግራይ ኮይኑ بسمع بمرد نعدو ككلاخلن كعتقن الله ورو زي ما نمسب زخد ነገር يكون حق نسي هو كقالس الله وغبو يو أوركتو خجبر غبو يو مالتي ويل كله بمعرض زي قالس اندحر كوينو زخون حلاف زلافات اكسبشنالات كله يخول يوم مالتي اب زخونه غداي اب زخونه عدو انكم يو بمعرض كمزي عينت حق وصيخا كمزي اكايدا ناي زطف استيتاتن ናይ ህልቂት ተምሳሌት ናይ ዝኾነ ኤግዛምፕል ናይ ዝኾነ ዓድታት ተመክሮታት ሙሳድ ግን አይ ዶንት ኖ የኽይድ ዝብል እምነት የብለኝ ሶት ሕግዚ ክጠፍእ ኣለዎ ሰላማዊ ሰልፍ ሕጂ ነዚ እንድሕር ሒዞ ወፂ ጽቡቕ እዩ ነሰላማዊ ሰልፍ ዝቃወሞ እንታይ እዩ ምስቲ ሓደ ኣካል ነቲ ትብሎ ዘለኻ ነገር ሓቢሩ ዘፈጽም ዘሎ ኣካል ወይ ከዓ ተጻራሪኻ ኮይኑ ጠጦ ዝበለ ኣካልሲ ንሱስ ድምጽ ክሰምዕኒ ኢልካ ማለት እዩ ንኣብነት እንድሕር ድሙ ንሙጽድ ድሙ ንሓንተን ጨዋን ተሒዛታስ ታንጨዋስ ሚያውን ተይላ ማለት እዩ ድምጽ ክትሰምዓኒ እታ ድሙ ኢላስ እንታይ እቲ ዲፈረንስ ማለት ሚያውን ተትብልሲ ተትብልሲ ማዕር ሒዛታ ያ ማለት ስለዚ እዚ ምንም ለውጥ ከምጽ ኣይክእልን እዩ ከምዚ ግን ማለት እዩ ተማሓይሹን ተማዓራሪውን ናይ በሐቅ ማለት ናይ በሐቅ ቃልስ ተኾይኑ ቃልስ ይኸውን ኣካይዳ ተኾይኑ ኣካይዳ ይኸውን ዝግባእ ርኢቶ ተኾይኑ ርኢቶ ይሃተብ ዝግባእ ምንቃሕ ተኾይኑ ምንቃሕ እዩ ምሕራስ ተኾይኑ ከዓ ምሕራስ እዩ ማለት እዩ سو أنا كل جيرة بستغلن متن مالتك سابت حجي زعبه هوتي أم محراس تساتي في إيه ونايت جراي محرس أب قدم تساتي في إيه أب قدم تساتي في إيه بسنة صحفات تساتي في إيه أب تمرتات تساتي في لا إيه مور تثبيت إكسبرت أب تجبرني كالي كساتف نحرد أكوينن صبوت إذا كمس نحرد أكوينن نقحت كلين مالتيو نعو استوى الدبس تعتق أورجانيزر خونه قله سو كابت حدا كنقاومو زغبأنا احنا مالتي سلاحتاو صنتتي سو سلاحتاو صنتت دما بماخلاي منغستي زغبر زولو مالتي بناي بعلتن حيلتات بحوحتونا وشتي مالتي مخنياتو نتي زولو صقم نزي مزراب بمغداد وي كا نحنا كومزي غيروم يوم كينبهال يلوم بمحبا مالتي سلستيو تدميرو ازي تدميرو صقم يزمص سلازي تطرع لزلها اكالسي تصقم زفطرلكا زلو اكال بتحد وغن مخانو فتحيه مصن زبل امنت علن مالت بتحد وغن كابزي سلاماو سلف زي موصا دخ حيش خون اوف كورس مهناتو زتغبرن زي تغبرن نافلخا فليتكا نصيركا موصا يو صبق امبر كتحقو سيلكا خمزي سلاماو سلف مغوار وكاغور تبايلكا اي غبرن
ሳልሳይ ንሰላም ጻውዒት ምግባር ገለገለ ዝበሃል ነገር ወሳኒ እዩ ዲስካሌት ምግባር ማለት እዩ ነገራት ንዘይ መገዳድሲ ጽቡቕ ዝኾነ መፍትሕታት ምውሳድ እውን ጽቡቕ እዩ ሰላማዊ ዝኾኑ ቃላት ምጥቃም ኣዘራርባኻ ማለት እዩ ከምዚ ዝበለ ሓይሊ ከምዚ ዝበለ ጉጅለ ካብ ትብል ሹም ጸዊዕኻ ሹም ዘለዎ ውዳበ እንድሕር ጸገም ፈጢርልካ እከለ እዩ ኢልካ ኮይኑስ ምስ ጆኖሳይደርያ ኮፍ ኢልኻስ ኣብ ትግራይ ሲ ሰብ ናብ ገድሊ ይሕፈሰሎ ኢልካ ጠበቃ ክትኸውን ብጣዕሚ ዝገርም ባይዘወይ ኣብ ፍትውሽጢ ዓዲ ዝተኻኸል ነገር ትህሉ ዝተኻኸል መልክዕ ይሓዝ ክበሃል ከኣል እዩ ሞራል ክህልወካ ክእል እዩ ምስቱ ዘጥፍአካ ሓይሊ ግን ናይ ዓድኻ ከይትከላኸል ህዝቢ ፃውዒት መንግስቲ ፃውዒት ተገይሩልካ እውን ከይትምልስ እናጠፋእኻ ንዓነ ኣዲስ ኣበባ እሞ ድሓር ኣውዚ ክትሕፈስ በቱ ባዕሉ በቱ ፅንተት ዝዳረገካ ሓይሊ ክትሕፈስ ሎሚ ከም ቀደም ጎረባብቲ እውን የብሉ ኣብ ዓዲ ውሽጢ ዘለዎ ሓይልታት እውን መሊሶም ነቲ ስርዓት ኣብ ዝቃለስሉ ግዜ ሎሚ እናረአኻ ዝኹን ኣይ ኣብ ትግራይ ዘለኻ መንእሰይ ሓቦ ከይትገብር ዝተፈጠረ ክልካ ረስዕዮ እሞ መሊስካ ክትጥቃዕ ምእንታን ሕራይ ከይትብል ኣድማ ግበር ውፅእ እምኒ ደብሪ ከይትስለፍ ከይትሕግዝ ነዲኻ ከይትከላኸል ዝብል መልእኽቲ እዩ ሰላም ዝበሃል ዘሎ ኣዲስ ኣበባ ሰልፊ ክግበር እውን ዝበሃል ዘሎ ቀዳም ግርም ስለዚ ጽባሕ ሰብ ኣዲስ ኣበባ ተጋሩ ዝግበር ሰልፊ ኣንጻር ግፋዕ ኣንጻር ደብዳብ ምግፋዕ ኣዴታት ትግራይ ኣንጻር ዝቐጸለ ምፍንቓል ኣማይ ተሽሓት ተጋሩ ኣንጻር ሞትን ስደትን መንእሰይ ትግራይ ኣንጻር ዝቕጸል ዘሎ ሓሳረ መከራ ህዝቢ ትግራይ ኣንጻር ኩናት ገለ እዩ ዝብል ናይ ጌታቸው ረዳ ጽሑፍ እዩ ማለት እዩ ወል ሕጂ ንሕና ከምዚ እዩ ትናትና ጸገም ገጢሙና ዘሎ እንታይ መስለኩም እቲ ጸገም እቲ ሓደ ጸገም እዩ ዝበሎ እቲ ሓደ ድማ ረህዋ እዩ ኢሉ ዝሓዞ ናይ ክልተ ኣካላት ጸገም እዩ ማለት እዩ እቲ ሓደ እንጀራ እዩ ዝበሎ እዩ እቲ ሓደ ድማ ሽግረይን ሓሳረይን መከራይን ኢሉ ዝኣመነሉ እዩ ንሕና ከም ዜጋታትን ከም ህዝብታትን ናብ ሓደ ንጸጋዕ እንተይልኩም መንጎ ኮይና ንጥፋ ኣይብልን እየ ምክንያቱ ከምዞም መንጎ ኮይኖም ክነብሩን ክወልዑን ዝደልዩ ክትከውን ተደሊኻ ኢኻ መንጎ ክትከውን ትኽእል ኣነ ግን እንታይ ዝብል ኣነ ከም ውልቀይ ዝኣምነሉ እንድሕር ኮይኑ ኣብቲ ዝኣምነሉ ክሳተፍ ዘለኒ በቃ ሓቂ ተይለ ማለት እዩ ካልኣይ ከዓ ውፅኢት ርኤ እንተሞይተ ዕድለኛ እየ ምክንያቱ ኣሚነሉ ነይረ ውፅኢት እውን ርኤ ተይራእ ኩሉ ተሞይተ ድማ ተሳሒተ እየ ነይረ ን80 ዓመት ንስሓ ከብቃዕ ንኽእል ኣለዎ ዘይ ከም መራሕቲ ሕወሓት ማለት እዩ ተጋግኹ እንዳበሉ ካብ ዝምውት ተጋጊው ነይረ ዝብል ዕድመ ናይ ንስሓ እንተይውን እኹል እዩ ማለት እዩ ሶ ካልእ ነገር አይደልን እዚ ዝደል ማለት እዩ ሶ እዚ ጉዳይ እዚ ከምቲ ንብሎ ዘለና እዩ ናይ ብሓቂ እዚ ጸገም እዚ ኣሎ ዶ ኣብ ትግራይ ኦፍ ኮርስ ምፍንቓል ኣማይ ተሽሓት ሞሊ እዩ መዓት ብሽሕ ዝቁፀር ሰብ ኣሎ ኣማይ ተሽሓት ድዩ ገለ ጸብጻቡ የብለይን ግን በሽሓት ዝቁፀር ግን ኣነ እኳ ዝፈልጦ ሰብ ማለት እዩ ኣዝዩ ብዙሕ ሰብ ኣሎ ናይ እከለሓው ናይ እከለሓፍቱ ናይ እከለሓትና ኣገለና ተባሃለ ዝመፀ ማለት እዩ ኣንጻር ሞትን ስደትን መንእሰይ ትግራይ ኦፍ ኮርስ ማለት እዩ ኣንጻር ዝቕፅል ዘሎ ሓሳረ መከራ ህዝቢ ትግራይ ኦፍ ኮርስ እዚ ሓሳረ መከራ ኣሎ እዩ ኣንጻር ኩናት እወ ኣይድለን ኩናት ኣብዚ ሕጂ ሰዓት እዚ ማለት እዩ ኮታስ ኣንጻር ብስቃይ ህዝቢ ትግራይ ህልውኑ ክረጋገጽ ደል ጉጅለ ድሕረት እዩ ሕጂ ኣብዚ ዘሎ ጉጅለ ድሕረት ጉጅለ ዕንወት ገለ ንብሎ ዘለና ንሳቶም ተጻሊኦም ስለ ዘለው ዝጥቀሙሉ ቃል እዩ እቲ ዋና ሽግር ግን ነዞም ክልተ ሓይልታት እዚኣቶም ንኸይቀራረቡ ምክንያት ዝኸውን ዘሎ ዝጥቀሙሉ ዘለው ቃላት እዩ ማለት እዩ ኣነ ምስ ሓደ ሰብ ከይንቀራረብ እንድሕር ደሊና ከይንዕርቕ እንድሕር ኮይና ኣጠቃቅማ ቃላትና ከቢድና ንገብሮ ማለት እዩ ንምንታይ ብዙሕ ዓመት ባእሲ ዘለና ኢና ንመስል ጌታቸው ደብረጽዮን ሲ ልዕሊ ጌታቸውን ኣብይን ሲ ባእሲ ዘለዎም ኣምሲሎም የርእዩ ማለት እዩ እዚ ከዓ ተሓሶት እዩ ሶ ኣነ እንድሕር ሓቀኛ ክኸውን ተጀሚረ ካብ ባዕለይ ክጅምር ዘለኒ ኣነ ከዓ ዝስምዕኒ ክገብር ዘለኒ ዛስ ማለት ልበይን هرتين فوكس زغورو ነገር ከውጋዕ خلالن ማለት እዩ ሶ እቲ ሪያሊቲ ንሱ እዩ ንሳቶም ተቃላት እዚ ዝጥቀሙሉ ጉጅለ ድሕረት ጉጅለ ዕኖት ጉጅለ ሳምቲንግ ዝበሃሉ እቶም ካልኦት በአንጻሮም ዘሎ ንኣብነት ከም በዓል ዶክተር ኣብይ ኣመሰሉ በአንጻሮም ዘሎ ሰባት እኮ ነቶም ንዖም ዝቃወሞም ዝኖሩ ሓይልታት አንቃሕትና እዮም ኢሎም ሽሞም ምጽዋዕ ጀሚሮም ኣለው ሶቶም ናትና ድማ ጉጅለ ድሕረት ዶ ጉጅለ ቅድሚት ዶ ገለና በልካ ካብት ዛረብ كم زي أمثل رياكشن ريدو كل ده حري تريفو أي كلام نايم يتعامل حساب الله وقال خابتبل حسابه بحسب لك أتودي حسابه بحسب قبل كل خو حسابي سبب النتو أي تتقعني خاملتي
ኣይተባረሩ ኣይተኣስሩ ኣይትፈርሖ ገለ ሳምቲንግ ይገብሮን ሳተቡን بسببنته مصيوم يوم أباريروم نيزول مالتي قاتلني لهم قليبل تذكرين خا ياو عندنا جزء حجورو نورو مالتيو سلازي إذا كلهم زي أتوم حابنز جورو زلون نوم سجم عزيز أم زفتر زلون كابزي بزمنج أو سجمي صود دي إسكاليشن حدا مسرحيو تزاربنا يسرعتوا هذا الجيش لونات فكر الله سلام يسلم لمن لا دي سابو وطاق بيتو سيفناكل كبيتو سيبارك لمن سلام يسلم فكر الله ترى ما نكمل يمسلات ويستغرنيا مانشل مانسم يمسلاتوا ስለዚህ እናንተ ያቢ ወዳደሮች ይሄ ሰላማዊ ሰልፍ እኛ አንቀበለውም መለይ ትግራይ ህዝብም አይቀበለውም አዲስ አበባ ተወሊዱ ዘአበ ትግራይ ይፈልጦም እሱም ዘምጹሉ ወረቀቱ ላይ ይቀድድዩ እዚህ ሰላማዊ ሰልፍ ዝምርህዎ አስጠጪ ናይ ስርዓቱ ጫማ ጸራጊ ባሪያታት ናይ ህዝብ ትግራይ ጥያቄታት ዘይምልሱ ናይ ህዝብ ትግራይ አጀንዳ ዘይኮነ አይናሃና እዚህ ሰላማዊ ሰልፍ አኔ ደጋግሜ ይቃወሙ እዚህ ቲክቶክ ጀምሮ ሰላማዊ ሰልፍ እዚህ መንእሰያት እኳ ንሕና ወፂና ኣብ ውሽጢ ዓዲ እኳ ንሕና መሬትና ፈሪሱ ተባሂሉ ካብ ገዛና ተፈናቂሎም ወለድና ወፂና ዘይተሰምዐሲ እዚስ ንዓና ዘይተፈቀደልና ስንዓኻትኩም ከመይ ተፈቂድልኩም ሓለፋት ዘይገይሩልኩም ወይ ከዓ ኮነ ኢሉ ተዘይልኢኹም ሲ ከምዚ ዓይነት ሰላማዊ ሰልፍ ኣም ተፈቀደልኩምን ስለዚ እዚ ሰላማዊ ሰልፍ እዚ ሕጋዊ ኮነ ዘይኮነስ ሕጋውነት ተዋሂቦ እንዲክግበር ግን ኣይኣምነሉኒ ይብላሉ ንሱ ከዓ ማለት እዩ ወል ሓሳዊ كم حسابه خا تركليو بس زأمن مفتح يوم صني يوم يلو ولا يأمن كم زي مثلني نزي أتوم يقاوموا مية لو دكتور أبي سلز يقاوموا نزيوني يقاوموا يا مغنات منقسي نعناون سلام أو سلف سلزي هبنا نعهدكم كوكم أي جب النيرو وكا كم يجري انتهيبكم ونسي زخون حلفها سلزلكم ناو وزقربكم سلزخونكم ناتو سرح سلتفصمون يلو سلز أمن زل يخوم زبل زلهم بر تحساوم زقاوملهم قلقله فتحونيتهم صنيهم يزبل ندير فتح تزيمصيوم كلهم يوم كتقاومون يركا سلازي نايب على كالي بارتي خلو كازغل برويه مالتي ويكا ودابه مالتي ግን ኤሊት ልቢት ዝኾነ ሳብስታንስ ዘሎ ዘረባ ተዛሪ ወለ ከም ሓደ መንእሰይ ወል ሰይድ እስኪ ንቀጽል ናብዚ እቲ ታያት ባህል ሓንቲ ከባብላ ብበዝ ተጋሩ ዝርከውላ ሕዚ ሰሚት ካብ መቐለ ትወጽ ተለው ዓበይቲ ቻናጡ ይዞም ቱሪስት መሲሎም እዮም አሉላ ባነጋ ዘርእዩ ሰሚት ምስከዱ ኮንታ ታይም ዝኾኑ ተዘርእይዎ ዘሎ አፍአዱ ጽርያ ትበትዮም ደቂሶም የርእይዎ ማለት ብዙ ጉድ ይው ተጀሚሩ ዝኒ ማለት በልዑ ሓድር ላይ ከአለንያ ሳንካ ዘይብልካ አቡኻ ሃፍታም ነኻ ሃፍታም ሓውካ ቤተሰብካ ዝብላዕ ስተ ዘይሳንካ ካውዝ ደሊልካ ኸድካ ዶና አዲስ አበባ ናብ መናየቶይ ገረም ስለዚ እዚ ናይቲ ሓደ መቀጸሊ ናይቲ ሓደ ዘሎ አንግል ግልባጦ ማለት እዩ ናይቲ ሓደ ሳንቲምሲ ፍርቁ ገጽ እዩ ኣብ ትግራይ መንእሰይ ዝብላዕ አንተ ዘይስኢኑ አቡኡ ሃፍታም አዲኡ ሃፍታም አደናይ ማለት እዩ በሓጺሩ ታት ገብር ከድካ እዩ አደናይ ንካናዳ ይኸይድ ባይዘይ ተኻሊ መንእሰይሲ ንሰሚት ታገብር ሞጽዩ ይመስለኩም ዶ ዝብላዕ ዘይሰአነ ምንም ጸገም ዘይብሉ ተስፋ ዘይሰአነ ዝኾነ ይኹን ነገር ዘይተሰምዖሲ ጸጊበ እየ እምብለይ ነዲስ አበባ ዝኸዲሉ ሞጽዩ ሰብ ተለቂሑ ተመርቂሑ ከም ገለ ገይሩ ገንዘብ ስለደለይሉ ዝወጽእ ሰብ እዩ ዘሎ ኣነ ሰምዖ ማለት እዩ አጋጣሚ ኮይኑቶም ዝደወል ኩሎም ብጭንቀት ዝመጹ ገለገሊኦም ተኣሲሮም ጸኒሖም ክተኣቱ ኢኹም ተባሂሎም ገለ እምቢሎም ገለ ጠፊኦም ገለ ሳምቲንግ ዝመጹ ነው ዝፈልጥ ሶ እቲ ሓሶት ስርሒ ኢልካ ተሒዝካዮ ከምዚ ገይሩ ከምብረካ ይኽእል ወል ኣብ ዓድኹም ይሕሸኩም ዋላ ጸገም ጸገሙ ሽግር ምስ ሽግሩ ጽባሕ ክርሁ እዩ ገለገለ ካልእ ተስፋ እዩ ንሱ ጽቡቕ ካልእ ወግዒ እዩ ማለት እዩ ንሱ ዝብሎ ዘሎ ግን እንታይ እዩ ኮምፕሊትሊ ዓይኑ ብጨው ሓጺኡ ዝሕጸብ ዓይኑ እውን የብሉን ዕምትምት እንዳበለ ይዛረባ ዘሎ ብሽኩቲ ኣመሲሊ ዓይን ሕጂ ግን ነዚ እውን ነታ ዘላ ዓይኑ እውን እዚ ኣድፍን ኣቢሉ ዓይን ሕልኑ እውን ተይተረፈ ደፊኑ ኣነ ደዊለሲ ክንደይ መንእሰይ ረኺበስ ኣብዚስ ዝገብሮ ጠፊኡን መጽየ ገለ ድብል ሰብ ኣነ ይምሳኣንኩን ደሊ ስለ ዝፈልጥ ማለት እዩ እዚ ከም ዝብሎ ዘሎ ምንም ተይተጸገምኩም ምስ ወለድኹም ዝብላዕ ገለ ተይሰኣንኩም ከምኦም መጽዮም ከምኡ ኢሉ ዝመጸ እኮ ክህሉ ይኽእል እዩ ኣዲስ ኣበባ ይኽየደሎ ኢሉ ዝተወሰነ ሰብ ሌዘር ጃኬት ተኸዲኑ ዝመጸ ሰብ ክህሉ ይኽእል እዩ
ግን ከምኡ ዲ ኩሉ ተሰሞጽ እዩ ዘሎ እዩ ከምኡ እንድሕር ኮይኑ ሰየ ማለት እዚ ጸጊሞ ተሞጽዩ ጸገሚ ይጽላ እምበታ መጸገም ኣለዎ ዝብላዕ ዝስተ እንዳሃለዋ ወለዳ ብባንክ ክልኡኽላ እንዳኻሉ ቅርሺ ውላዶም ናብ ሰሚት መጽያ ነብሳ ሸይጣት ሓድር ጀሚራ ቢካዝ ሃፍታም እያ እንታይ ጎዲልዋ ጽጋቢ ከም ዝገርዋ ዘሎ ኮሚሊ ዝኣምን ምዞም ከም ዚሎም ዝኣምኑ ሲ ከመይ ጌርካ ኢኻ ንስኻ ሓቢርካ ትናበር እዚኦም እኮ ንሓቂ ንርትዒ ንትክክል ዝኾነት ጉዳይ ከም ቆፎ ንማይ ዝፈርሑ ምሽ ከምኡ እዮም ዝፈርሕዋ ከይትለግቦ ማለት እዩ ሶ ብጣዕሚ ኣዝዩ ዝገርም ማለት እዩ ፍልይ ዝበለ ዘረባ እየ ሰሚዐ ማለት እዩ ውርዲትኩ እዩ እሞ ብዘይረብሕ ፖለቲካ ተሸዊድካ ዶ ይኽየድ ናይ ትግራዋይ ባህሪ ኣብ ዝኾነ ግዜ ናይ ትግራዋይ ባህሪ ዘይኮነ ልምዲ ዘይኮነ ኣብ ዝኾነ ግዜ ባይ ዘወይ ናይ ትግራዋይ ጸገም ብኻሊእ መንግስቲ ብገለ መጽኡ ከምዚ መጽኡ ኣይፈልጥን ኣብ ዝኾነ ግዜ ማለት ኣብ ዝኾነ ግዜ ከምዚ ርኢና ይንፈልጥን ይዝብል ኣብ ዝኾነ ግዜ ከዓ ከምዚ ድርብ ጸገም መጽኡ ኣይፈልጥን ንኣብነት ኣብ ዝኾነ ግዜ ንዝኾነ ዓዲ ተመርቂሑ ገለ ተላኢኹ ዕጡቕ ኮይኑ ማለት ብሃፀይ ካሌብ ዘመነ መንግስቲ ዝበሃል ቀደም ንየመን ተዋጋእቲ ኮይኖም ከይዶም ነይሮም ስዒሮም ከዓ መጽኦም እዮም ምሳቶም እሱ እውን ብተወሰነ ናይ ሓገዝ ሰራዊት ከይዶም እምበረይ ብዕሱብ ወታደር ኮይኑ ንባዕሉ ተላኢኹ ኣይፈልጥን ኣብ ዝኾነ ዘመን ከዓ ንኻሊእ ውትድርናዊ ኣገልግሎት ክትምልመል እውን ኣይትኽእልን ብኻሊእ መንግስቲ እውን ኣቲኻ ክጭቁነካን ከኣስረካን ሕጊ ክወፅእ ኣይተረኣየን ናይ ውሽጢ ዓድና መንግስቲ ንባዕሉ ማለት እዩ ማእኸላይ መንግስቲ ንዓኻ እንዳቐተለ ንኻልኦት ብፍሉይ ረብሓ ዝሕዘሉ ምናልባት ተራእዩ እዚ እኳ ብዙሓት መንግስታት ዝገበርዎ ነገር እዩ ማለት እዩ ዘመናዊ እውን ሓሊፉ እዩ ማለት እዩ መርፊእ 3-8 ገለ መርፊእ ገለ ኣሲሩ ኣሪ ዝበሃል ግን ኣብ ዝኾነ ዓመት ግን ዝመንእሰይ ከምዚ ዝበለ ድርብ ጸገም ካብ ወፂኻስ ካብ መጻወድያ ወፂኻ ናብ መጻወድያ ዝበሃል ጸገም መጽኡ ኣይፈልጥን ሶ ኣብ ዝኾነ ጸገም ዘይተረኣየ ዓመት ዘይተረኣየ ባህሪ እንተርእዩ እቲ ጸገም ብኡ መጠን እዩ ማለት እዩ ኣብ ዝኾነ ጸገም ኣይተረኣየን ማለት እዩ እቲ ሎጂክ ካእሱ እዩ ሪያሊቲ እዩ ትግራዋይ ዘይኮነ ሕዚ ይካየደሉ ማለት እዩ ተዳሎሞ ታሰልፊ ናይ ወራዳታት ናይ ሸየጥ ተዓዲ ናይ ባንዳታት ናይ ፀረ ህዝቢ ትግራይ ፀረ ህልውናና ናይ ዝኾኑ ሰባት ምዃና ካብ ሕዚ ጀሚርና ነዚኣ ዕሪና ካምፔን ክንገብረላ ክንክእል ኣለና ንምንታይ ይፍለጥዎ እምበር ኦልሬዲ እንጀራ እኮ እያ ባይዘወይ በሊዖም ክሓድሮ ይኽእሉን እዚኣ እንተ ዘይሎም እዚኣ ግበሩ ጻድቃን ትብል ትእዛዝ እያ ትመፁ እዚኣ ግበር ጌታቸው ትእዛዝ እያ ትመፁ እግሪ ኣብዪ ኣሕመድ ሕፀብ እንተተባሂሎም እውን ተደቢሮም ክሓፅቡ እዮም ኣይሓፍሩን ንስኻ እውን ኮ ሸምሸም ኢልካ እግሪ ኣወል ስዒድ ሓፂብካ ኢኻ ኢለ ደደቢት ዋላ ሓን ጸገም የብልን እቲ ትዛረቦ ዘለኻ ዘረባሲ ተላኢኾም እዮም ከምዚ ግበሩ ተባሂሎም እዮም ባዕሎም ድዮም ሓሲቦሞ ለይቲ ድዮም ተኣኪቦም ነይሮም ገለ ኣይፈለጥናን ግን ፀዊዖም ሕጂ እንታይ ትብል ኣለኻ እዚኦም ናይቶም ናይ መወዳእታ ፀረ ትግራይ እዮም ንሶም ከዓ እንታይ ይብሉኻ እዚ ናይ መወዳእታ ፀረና እዩ ይብሉኻ ማለት እዩ ሕጂ ኣብዚ ጉዳይ እዚ ማለት እዩ ውጥጥ እንዲያጋጢሙ ዘሎ ተኽኢልካ ሓግዞም ካይብለካን ክትሕግዞም ከም ዘይትኽእል ስለ ዝፈልጥ ማለት እዩ ከምቲ ንሳቶም ዘይገብርዎ ተትገብር እውን ሓደ ጽቡቕ እዩ ነይሩ ግን ብኣንጻሩ ካብኦም ዝገደደ ኢኻ ትሰርሕ ሓፀብቲ እግሩ ሕፀዎ ተትበሃሉ ንኣብዪ ኣሕመድ ኢልካ እግሩ ሕፀዎ ተባሂልካ ንኢሳያስ ኣፈወርቂ ተሓፅብ የለኻ እንታይ ደገዲፍካ ኣለኻ ምንም የለን ኮ ተጎንቢኻ ተውዕል ኣለኻ ምንም ትሰርሕ ኣለኻ በቲ ሓደ ወገን ከዓ ሞሳ ምስግና የብሉን ካብ ኤርትራ በፂሕ መፅእ ትብል ነይራ ሓንቲ ቆልዓ ከዓ ንዕዮም ሰምዑ ሞት እዩ ውርደት ትብል ነይራ መሊሳ እንደገና ሶ ምንም ለውጥ የብሉን ወጮ ተገልበጥካዮ ወጮ ኢኹም ንስኻትኩም ሰብ ወጮ ማለት እዩ ሶ ተኸዳናይ ዲኖ ተኸዳናይ ወጮ ገለ ዝበሃል ኣባኻትኩም ሲ የለን ወጮ ኢኹም ተኸዲንኩም ዘለኹም ኩላኹም ግን ካባኻትኩም ኤክስፔክት ዝግበር ሞር ብደረጃ ምዕባለኹም ብደረጃ ፍልጠትኩም ብደረጃ ዘለኹም ዓዲ ፍትሒኹም ክትዛረቡ ዝግባእ ስልጡን ዓዲ ኢኹም ትነብሩ ንኣብነት ንስኻትኩም ዓዲ ሕጊ ከፊልካ ንስኻ ሕጂ ትዛረቡ ዘለኻ ሚድያ ማንም ተዛሪብካ ኢሉ ዘይኣስረካ ብነፃነት ኣብ ትነብረሉ መሬት ኮይንካ ኣብ ትግራይ ብነፃነት ንዛረቡ እሰሩ ምባል ካብዚ ላዕሊ ከፍትነት የለን ማለት እዩ ከፍቲ ምዃን እዩ ሕጂ እቲ ፕሮብሌም ኣብዚ እዩ ንስኻ ንባዕልኻ ኣብ ዝሓሸ መሬት እንተኮይንካ ነቶም ካልኦት ኣብቲ ዘይሓሸ መሬት ኣብቲ ክፉእ መሬት ዘለዉ ሰባት ከምታ ኣነ ተገደደ እንተኮይኑ ከምታ ኣነ ተዘይኮይኑ ድማ ግን ዝሓሸ ተዘይኮይኑ ማለት ብዓቕምኻ እንዲ ዝንበር
ግን ብዝሓሸ መልክዑ ነፃነት ኣለዎም ክንደ ትብል ንስኻት ኣኻ ትብል ኣብ ትግራይ ኢንተርኔት ከይህሉ ትብል ድሕራይከ እዚ መንእሰይ ምስ ጨነቆን ዝኾነ ነገር ምሳኣነ ናብ ካልእ ቦታ ታዲሙ ሃዲሞም ከይዶም ትብል ሰላማዊ ሰልፊ ውፁ ተባሂሎም እንታይ ዳ ክገብሩ ታክገብሩ ድሓጅዳ እተው ተቃለስተ ትባሃሉ እውን ክቃለሱ እዮም ከኣቱ እዮም በዚ ምንም ኣፈላላይ የብሉን እያ ነጊረካ እየ ብቐዳማይ ማለት እዩ ስለዚ ንስኻትኩም እኳስ ግበሩ እንታይ ተባሃልኩም ኣብ ዓዲ ነፃነት ኮፍ ኢልኩም ማንም ሰብ ተየገደደኩም ንሶም ብናብረኦም ተመፂኦም ንስኻትኩም ግን ብናብራኹም ዝመፀኩም ዝኾነ ይኹን ኣካል የለን ንምንታይ ፅቡቕ ዘረባ ዘይዛረቡ ነቲ ህዝቢ ንምንታይ እቲ ይጠቅም ዝተባሃለ ጥራሕ ዘይተዛረቡ ንምንታይ እቲ ዝሓሸ ነቲ ህዝቢ ዝኾነን ነቲ መንእሰይ ዝጠቅምን ነገር ዘይተመሓላልፍሉ ንስኻትኩም እኮ እንታይ ተመሓላልፉ ኣብቲ ዓዲ ነፃነት ኣብቲ ዓዲ ሰላም ኣብቲ ዓዲ ዲሞክራሲ ኮይንኩም ኣንጻር ዲሞክራሲ ማለት ቶም ፃዓዱ እኮ ዘይሰምዑኹም ስለ ዝኾኑ እዮም ሱቕ ኢሎም ዝውዕሉ እምበር ተተርጊሙ ተዋሂቦም ብቕንዕና ብስነ ስርዓት ስርሐይሉ ዝኾነ ሰብ ተዝህቦም እኮ ኦብቪየስሊ ማንም ሰብ ይፈልጥ እዩ ሪቮክ ክግበር ይኽእል ወረቐታትኩም ማለት እዩ ዝኾነት ዓዲ ድማ ዜግነት እንድሕር ሂባትካ ብናቹራላይዜሽን ብገለገለ ተሂባትካ ማለት እዩ ሪቮክ ናይ ምግባር ኣለዋ በቃ ኣይ ዜጋይን ክትብለካ ትኽእል እያ ማለት እዩ ዝኸበደ መቕፃዕቲ ኣቕለለ ቢላ ማለት እዩ ኣይ ዜጋይን ከምዚ ዝበሃል ነገር የለን ከምዚ ጌርካ ትሰርሕን ኢኻ ዲሁማናይዝ ዝገብረለካ ኢኻ ሰብ ትብለካ ነይራ እያ ግን በዓል ንስኻትኩም እሲ በዚ እንታይ ትገብሩ ከይድቅስ ትገብርዎ ነቲ መንእሰይ ሃዲሙ ሃዳሚ እዚ መንእሰይ ትብልዎ ሃዲሞኡ ኣብቲ ነፃነት ናብ ዓድኻ እኮ እዩ ኣብ ማንም ኣብ ካሊእ ዓዲ እኮ ነፃነት ከድካ ክትረክብ ኣይትኽእልን ፍሪደም እሲ ኣብ መሬትካን ኣብ ዓዲ ወለድኻን ኢኻ ትረክብ ከም ድሌትካ ደረትካ ነፊሕካ ትዛረበሉ ንምንታይ እዩ ማእገረለኒ ኢልካ ትዛረበሉ ኣብ ዓዲ ቤተሰብካ እዩ በቃ ተወዲኡ ስለዚ ኣብዚ እንድሕር መፂኦም ዞም መናእሰይ ብሓይሊ እዮም እትዮሞም ኢልካ ክኸውን ይኽእል እወ ኢሎሞም ክኾኑ ይኽእሉ እዮም ፍሉጥ እዩ ትነብርዋት ኮይንኩም ተዛረቡ ኢሎሞም ክኾኑ ይኽእሉ እዮም ተዋሪዶም እዮም ኦረዲ ዝበስበሰ ማይ ኣይፈርሕን ዝናብ ኣይፈርሕን ከም ዝበሃል እዚኦም ሕዚ ውርደት ክፈርሑ ይኽእሉ ናይ እንጀራ ጉዳይ እዩ ተዋሪዶም እውን እዮም ወዲኦም እዮም ካፈርኩ ኣይመልሰኝ ከም ዝበሃል ሕዚ እንድሕሪት ተመሊሶም ተጋሩ ኮይኖም ትግራዋይነት ዘቕንቅኑ ኮይኖም ክህነፀ ይኽእሉ በፍፅም ኣይከኣልን ደብረፅዮን ዝመርሐ ዘሎ ቲፒኤልኤፍ እንታይ ይብል ሞይተ እንተኮይነ እምበር ዝኾነት ፓርቲ እዚኣ የፀግዕን ይብል ናቱ ኣፈቀላጤ ዋሽንግተን ይሃሉ ገለ ይሃሉ እንታይ ይብሉ እዚኣ እታ ትኽክለኛ ደብረፅዮን ዝመርሐ ቲፒኤልኤፍ ካብ ስልጣን ተተወጊዳስ ትግራይ ጠፊ እያ ይብልካ ኣብ ኣይቲ ዓዲ ጠፊ ይፈልጥ እዚ ትግራይ ካብቶም ኣብ ትሕቲ ቲፒኤልኤፍ ዘለዉ ኣብ ትሕቲ ደብረፅዮን ዘለዉ ሰባት ንላዕሊ እያ በቲ ሓሳስባ እንተኮይኑ ካብኡ ወፃእ ዘሎ ሰብ ይበልፅ ይበዝሕ ካብኡ ላዕሊ ተማሂሩ እዩ ቦታ ስኢኑ እዩ እታ ኣነ ጥራሕ እየ ዝዓዲ ዝሕዛ ካሊእ እንታይ ኣሽሙ ክኾነ የብሉን ትብል ፖለቲካዊ ኣተሓሳስባ እዚኣ ሒዞም እዮም ከይዶም ተኣሽሙ ዝገብሩ ዘለዉ እና እዚ ክቅየር ኣለዎ እዚ መሰረታዊ ለውጢ ከምፅእ እዩ ብዙሓት ፓርቲታት ዝወዳደራሉ ዝገርመኒ ናይዚ ሰብ እዚ ስልጣን ዝኾነ ልዕሊኡ ስልጣን ዝሓዘ ሰብ የነበረን ኣብ ውሽጢ ኢትዮጵያ ማለት እዩ ኢታማጆር ሹም ኮይኑ እዩ ድሕሪ ፕሪቶሪያ ድማ ምክትል ፕሬዚደንት ኮይኑ እዩ ዘይሞክሮ ነገር የለን ግን ሰራዊት ትግራይ ከፍርስ ሞኪሩ ህዝቢ ክበታትን ሞኪሩ እቲ ዝተረፈ መንእሰይ ከዓ ንዓውፃእ ኢሉ ፍቆዶ ስደትን ፍቆዶ ዝተፈላለየ ክልላትን በቲንዎ ኣሎ ዓዱ ለሳሊስኻ ሓሪስኻ ብልዓ ኢልክ ዝመክር ማለት እዩ ሰብ ብዝተኣሰረ ቁፅሪ ፍትሒ ንልምንጦ ኮይና ፍትሒ ምስ መን እኒአ ፍትሒ ኣብ ኢድና እዩ ዘሎ ህዝቢ ዝፍራሕ እምበር ሓደ ፓርቲ ይፍራሕን ወለድና ኣሕዋትና ክግፈፉ ተለዉ ግፋ ጠጠው ንብል ተሊና ኣብዚኣ ትጌጋ ናህና እዩ እቲ ትርጉም እንታይ እኒአ ግፋ ጠጠው ይበል እሞ እስኻ ምርሐና እስኻ ኣውፅለና ንብሎ ኣለና ኩላህና ዳውን ዳውን ንብል እዚኣ እያ መፍትሒታ ብ2008 ዓመተ ምህረት ዳውን ኢሎም ዘውረድዎም ካብ ኣዲስ ኣበባ ንክወፁ ገይሮሞም እዮም አንሽዒታ መዓልቲ ኣብ መቐለ ንሕና እውን ዳውን ተንብል ነርና ዝኩሉ ችግር ምስ መፀና ነይሩ ዝኩሉ ስቃይ እውን ኣይምስራዓና ነርና ማለት እዩ ኣይረፈደን ሕጂውን ግዜ ነናዩ ዳውን ንበል ኣወሲድ ምስ ግርም ቀፂልና ኣርእስታት መፅኡ ለገረ ማለት እዩ ኣብዛ ኣርእስቲ ዘንበብክዋ ግን ንፀላእትና ስዒርናዮም ድሮኮ ደኪርናዮም ገለገለ ዛ ዓይነታ እንደገና ከዓ ዘየለለናዮም ኣብ ሃገራውነት ጉልባዊ ሃገራውነት ተሓቢኦም ማንታገቶም ዝብል ገለ ከዓ ይህብዋ ለገረ ማለት በዓል መን እዮም እትዮም ኣብ ሃገራውነት ክነምፅኡ ዘለዉ
نقال عندي فلت أنا قريب لنا أبز حلفت بدني أول ريهم يهم نسوء سنة بواوي هاجرنا تقلالاي سياسة أجاي مالتيو تزنت إليو كم تزقوا خبري أهون الله كل أفتكم أنتم تعرفكم ما بتناط أتيكم عريا استغل لكم بزح تعرفكم هذا سو خم دي أنا كلها سبح حتى تعملت إن من تينال سلزي عادات ما تسبيدو أنا عائلة خات نعاق خصم إلى ذات نعاق تاي مبره بلاد جيبو أمين سك الرمل لا دلو إليه نعاق خصم عمر كارو راح أنتي زبور يبلين نزيات نتيروا نزيات جريف واجن تنعقد جن بعد يبرلكم ماله يريلكم ماله مالتي طب غير سيري نعمكم لا تفلتوا واكيهم كم زون تقولوا كبرهم زي هابو نعمكم نافتكم كنسهم جن تحقفوا قلدليو على نوت هاجر كنا أبي سقعي كنا ويانا سقعي كنا حزبنا زحلفوت زرعنا يو أنا زرع أخوه ستزاركوا عينك تنقرن له أدم كير أخوه تزاركوا له خاجنا تقولني هم جزية يمالتي سلازي في اللي باي ذا واي ناي معبل سكواد حن عبيين ديو في اللي جن كم حدا من إسي أنا دست ولا نزله فيلمون نابزو خونا ترير سب مالتي غيرنا له صبق كومي أنا زد مالت حين أبنت كم تبهجي خونا اللي حين أبنت نعود في مس فيلمون سي محزنة تزلوا نا قربا نرخب سبات نخون مر نعللو نوقعن تي زلوا وحج ستاتوسو بتعامي دس بلا نقدم صويلو برديت بزي رديت صويل لا تصرفين يرحجن كحتى زقبو يحاتت كدقف زقبو كشله مالت كسعسع بزقبو هاي سعسع كمزي زي مالت تاي مالت يمسلكم حدث حساب جميرو له مالتي كم ناتي تخوين بقى حساب جميرو له او ويرد مخان جميرو له كنقح جميرو له نقحت كاوسان نغري كنقح نحردا جميرو زرباتاتو تክክለኛ እንዳኾኑ ይኸዱ ፐርፌክት ዘይኮውን ይኽእል ሰብዩ አንጨቲ ኮይኑ ዘይጠይስ ሰብ ኮይኑ ዘይብስ ባል ነገር የለን ግን አትሊስት ስታርት ገይሩ ታخربيت ጀሚሩ አለ ማለት እዩ ከም ሐሳብ ድማ ወድ ሰብ እንዳ ማዕበልና ተረድኦ ዘይተረድኦ እንዳ ተረድኦ ተተረድኢኒ ለአሚኑ ለዝነበረ አነ ዘይ መፍላጥ ዝፈልጥ ኢሉ ሶቅራጦስ ሓደ ሰብ ክፈልጥ ዝኽእል ማክሲማም ዘይፈልጥ ምዃኑ ጥራሕ እዩ እምበር ፍልጠት አይውዳን ለማዓንቲ ግን ዝኾነ ፍልጠት ተፈልጥ ከዋይ ዝፈልጥ ባ መስይሉ ነይሩ እምበር አይፈልጥን ባ ዘለኹ ኢልካኻ ዘይ መፍላጥ ካትፈልጥ ማለት እዩ ንኻሊ ማዓልቲ ሪጅድ ከይትኸውን ዘይ መፍላጠይ እዚ እዩ ንኽትብል ይጠቅም ፊልሙን ኣብ ከምዚ ዓይነት ስታተስ ይዝርከብ بتعم جوز من أسي يخون الله مالتيو يمشى حتى أول سعيد كم أجر كواتير كاتحس كحجي نقدميت إن دحري تا فيديو انكسر حلا يوي زخونه جبر الله يبش وأنا شتحت عندي لما جيو جن أي سنة لان مالتيو موت أي سنة لانيو بزحيو كبزحنا قري واتيو كحق خصاب وات جزيه وسدلون كحصتون كوات جزيه وسدلون أب كله حمزو زقن مبالن أبز الساعتو كم ممزقصو ناي مزراب كلت زلو فليز ولا سبيو ويل ستوسون سبات على لوز محبراو ميديا كاب كلتشحن قلملن جميرنا بزسيم ستانس بزسيم ايديا بزسيم اكايدا اولموست بستوسنا مشررافات حلاف زلاف مالتي قصله يملا اللي يزبال مالتي كابزيهم وصا زلو بعد اول سعيد قدفوهم اكروباتيهم سريحهم مالتي اكروبات ناي منتاي مخانونا يفلطن بعد سولو ميديا قال جورجو قدفوهم تاين زي تزاربو بعد معبل مالتي تاين زي تبهله اي تدمركون يبل نير حج مالتي تدمرنا الوانا قنقاني معبل نير بايزو نحنا غربيتاችን ግዛዕ ይዝብል ዱዕል ነይሩ ማለት ይሽዑ መወዳእቱን ዓናውን ይጸርፈና ይዝውዕል ነይሩ ጎረቤታችን ደቂ ሓንቲ ብዕራይ ገለና ይዙ ዘላለምና ጸርፈና ነይሩ ወደ ሓንቲ ዶርሆ ኢና ኢልና መወዳእቱ ዶርሆ ውን የምጽአን ስለዚ ናይሎ ማዓንቲ ቪድዮ ነዚ ዝመስል ክሳብ መወዳእታ ተኸታቲልኩም ሃና ጻይሩ ይተግደፉ ኩለኩም ይደሊ ልዋም ቀነ ኾነልኩም ይምነ ቻው ደህና ቀንዲኡ good light نحن حضرت حواتي ما نستوي